ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 12 መድረኽ ቱር ዲ ፍራንስ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ንመላእ ህዝቢ ኤርትራ ብሳልሳይ ዓወት ቢንያም ግርማይ የውሃና እናበልና መደብና ንጅምር። ቱር ዲ ፍራንስ ሓሙስ 11 ሓምለ መበል 12 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 203.6 ኪሎ ሜተር ዝርሕቐታ ንናይ ሽኳ ተቐዳደምቲ ናብ ውድድር ዝመለሰት መድረኽ እዮም ኣካይዶም። ኣብዛ መድረኽ ኣባል ኣስታና ዴንማርካዊ ሚካኤል ሞርኮቭ ኣብ መበገሲ ሕንጻ ዘይተረኽበ ተቐዳዳማይ ነይሩ። ዛጊት ምስ ሚካኤል ሞርኮቭ ትሽዓተ ዝኣኽሉ ተቐዳደምቲ ኣብ ካልኣይ ሰሙን ናይዚ ውድድር ካብ ጸወታ ተኣልዮም ኣለዉ። ኣብ ሎሚ ወጋሕታ ዘጋጠመ ፍጻመ እዩ። 11 ዝኣኽላ ብሽክለታታት ፈረንሳዊት ክለብ ቶታል ኤነርጂ ለይቲ ብዘይተፈልጡ ወገናት ተሰሪቐን ሓዲረን። በዚ መሰረት ኣብ ናይ ነጥቢ ንቢንያም ግርማይ ንያስፐር ፊሊፕሰንን ዝኽተሎም ዘሎ ፈረንሳዊ ኣባል እዛ ጋንታ ኣንቶኒ ቱርጊስ ብዘይ ቅያር ብሽክለታ ተሪፉ ኣሎ። ኣንቶኒ ቱርጊስ ንተሽዓይ መድረኽ ናይዚ ውድድር ዝተዓወተሉ ተቐዳዳማይ ምዃኑ ይፍለጥ። ካብ 2011 ንደሓር ኣብ ዝተኻየዱ 76 ጎላጉል ዝዓብለሉ መድረኻት ቱር ዲ ፍራንስ፣ እቶም 61 ብቕጽበታዊ ውድድር ዓባይ ጉጅለ ምዝዛመን ይፍለጥ። ቱር ዲ ፍራንስ ከምዛ ዕለት 11 ሓምለ ኣካይድዎም ኣብ ዝነበረ መድረኻት፣ ከም ስጳኛዊ ፔሎ ቢልባኦ፣ ኣሜሪካዊ ሴፕ ኩስ፣ ቤልጅማዊ ዲላን ቲዩን፣ ስሎቫኪያዊ ፔተር ሳጋን፣ ጀርመናዊ ማርሴል ኪተል፣ ሉዊስ ሌዮ ሳንቸዝ፣ ቶማስ ቮክሌርን ኣንዲ ሽሌክን ዝኣመሰሉ ስሙያት ተቐዳደምቲ ናይ መድረኽ ዓወት ኣመዝጊቦም ዝፈልጡ ተቐዳደምቲ እዮም። ነዛ መድረኽ ቤልጅማዊ ያስፐር ፊሊፕሰን ክዕወተላዩ ዝለዓለ ግምት ረኺቡ ኣትዩ። ንፊሊፕሰን ተኸቲሎም ድማ ብቐደም ሰዓብ ቢንያም ግርማይ፣ ኣርናው ዲላይ፣ ዲላን ግሪኖቬገን፣ ፓስካል ኣኬርማን፣ ዎንት ቫን ኣርት፣ ፈርናንዶ ጋቬራ፣ ማርክ ካቨንዲሽ፣ ፊል ባውሃውስን ኣሌክሳንደር ክሪስቶፍን ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ ነይሮም። ድሕሪ 1 ኪሎ ሜተር ምጅማር ውድድር ላክሰምበርጋዊ ኣባል FDJ ኬቨን ጌኔትስ ቀዲሙ መጥቃዕቲ ፈንዩ። ኣብ 2 ኪሎ ሜተር ኣባል ቶታል ኤነርጂ ፈረንሳዊ ቶማስ ጋቺክናርድ ምስ ኬቨን ጌኔትስ ተሓዊሱ። ኣብ 4 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 8 ካልኢታት በጺሑ። ላክሰምበርጋዊ ኬቨን ጌኔትስ ቅድሚ 18 መዓልታት ቻምፒዮን ናይ ጽርግያ ውድድር ናይ ላክሰምበርግ ክኸውን ዝበቕዐ ተቐዳዳማይ እዩ። ኣብ 10 ኪሎ ሜተር ደቡብ ኣፍሪቃዊ ኣባል ኢንተርማርሼ ሉዊስ ሜንከዝ ምስዛ ጉጅለ ተሓዊሱ። እዛ ጉጅለ ነዊሕ ከይተጓዓዘት ኣብ 11 ኪሎ ሜተር ብዓባይ ጉጅለ ተታሒዛ። ኣብ 20 ኪሎ ሜተር ፈረንሳዊ ኣባል FDJ ቫለንቲን ማደውስ ዕዉት መጥቃዕቲ ኣካይዱ። ኣብ 21 ኪሎ ሜተር ኖርዌጃዊ ዮናስ ኣብርሃምሰንን ፈረንሳዊ ኣባል FDJ ኩዊንቲን ፓሸርን ምስ ማደውስ ተጸንቢሮም። ጸኒሑ ናብ ሎሚ ኣብ ዘውግሕ ለይቲ ብሽክለታ ዝተወስደቶ ኣባል ቶታል ኤነርጂ ኣንቶኒ ቱርጊስ ተሓዊስዎ። ኣብ ቅድሚት ድማ ኣርባዕተ ዝኣባላታ ቀዳመይቲ ጉጅለ ቆይማ። ኣብ 25 ኪሎ ሜተር ካብ ዓባይ ጉጅለ ብናይ 2 ደቂቕ ፍልልይ ተፈልዩ ዝነበረ ሆላንዳዊ ኣባል DSM ፋቢዮ ጃኮብሰን ውድድሩ ኣቋሪጹ። ፋቢዮ ጃኮብሰን ቅድሚ ሕጂ ካብ ዝጀመሮ 180 ውድድራት ነቶም 133 ጥራዩ ክዛዝሞም ክኢሉ። ኣብ 30 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ ደቂቕን 52 ካልኢትን በሪኹ። ኣብ 52 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 51.4 ኪሎ ሜተር ይጓዓዙ ነይሮም። ኣብዚ ርሕቀት ዓባይ ጉጅለ ቤልጂማዊት ጋንታ ኣልፔሲን ክትቅለስ ጀሚራ። ኣሜሪካዊ ኔልሰን ፓውለስ መበል 54 ኣሜሪካዊ ኣብ ቱር ዲ ፍራንስ ተጸሚዱ ዝርከብ ተቐዳዳማይ እዩ። ኣብ 62 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ዮናስ ኣብርሃምሰን ቀዳማይ ኣትዩ ንዝነበረት ሓንቲ ነጥቢ ወሲዱ። ኣብዚ ርሕቀት ስጳኛዊ ኣባል ባሕሬን ፔሎ ቢልባኦ ምስ ዓባይ ጉጅለ ክቕጽል ተጸጊሙ ካብታ ጉጅለ ተሪፉ። ኣብዛ መድረኽ ስጳኛዊ ኹዋን ኣዩሶ ብማልያ ዩናይትድ ኣረብያን ኤምሬትስ መበል 150 ጸወቱ የካይድ ኣሎ። ኣብ 85 ኪሎ ሜተር ኣብ ዝነበረት ናይ ዓቐብ ውድድር ኣብርሃምሰን ቀዳማይ ኣትዩ ሓንቲ ነጥቢ ወሲዱ። ኣብዚ ርሕቀት ቀዳመይቲ ጉጅለ ንዓባይ ጉጅለ ናይ 2 ደቂቕ ንፔሎ ቢልባኦ ድማ ናይ 2 ደቂቕን 42 ካልኢትን ናይ ግዜ ጋግ ኣንጺፋትሎ። ኣብ 87 ኪሎ ሜተር ኣብ ዝሓለፉ መዓልታት ናይ ጥዕና ጸገም ከም ዘጋጠሞ ዝተሓበረ ፔሎ ቢልባኦ ውድድሩ ኣቋሪጹ። ቁጽሪ ካብዚ ውድድር ዝተኣልዩ ተቐዳደምቲ ድማ ናብ 11 ኣበሪኹ። ኣብ ታሪኽ ቱር ዲ ፍራንስ እቲ ዝበዝሐ ግዜ ውድድሩ ዘቋረጸ ኢስቶንያዊ ያን ክሪስፕ እዩ። እዚ ተቐዳዳማይ ኣብ ዝተፈላለዩ ዓመታት ኣብ 12 ውድድራት ውድድሩ ኣቋሪጹ። ኣብ 97 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ ደቂቕን 53 ካልኢትን ነይሩ። ኣብ መንጎ ኣብ ዝግበር ናይ ነጥቢ ቅጽበታዊ ውድድር እቲ ዝበዝሐ ነጥቢ ዝኣከበ ቤልጁማዊ ያስፐር ፊሊፕሰን እዩ። ፊሊፕሰን 96 ነጥቢ ክእክብ እንከሎ፣ ቢንያም ግርማይ ድማ 91 ነጥቢ ኣብ ናይ ኢንተርሚዲየት ቅጽበታዊ ውድድር ናብ ሕሳቡ ኣታዊ ገይሩ። ኣብ 110 ኪሎ ሜተር ኣብ ዝነበረት ናይ መንጎ ናይ ነጥቢ ቅጽበታዊ ውድድር ኣባል ቀዳመይቲ ጉጅለ ኣንቶኒ ቱርጊስ ቀዳማይ ኣትዩ 20 ነጥቢ ወሲዱ። ዮናስ ኣብርሃምሰን 17፣ ኩንቲን ፓሸር 15፣ ቫለንቲን ማኖውስ ድማ 13 ነጥቢ ወሲዶም። ድሕሪ ዓባይ ጉጅለ ኣብ ዘካየደቶ ቅጽበታዊ ውድድር ካብ ክለቡ ኢንተርማርሽ ሓገዝ ዝረኸበ ቢንያም ግርማይ ንያስፐር ፊሊፕሰን ኣኸቲሉ 11 ነጥቢ ወሲዱ። ሻድሻይ ዝኣተወ ፊሊፕሰን ድማ 10 ነጥቢ ወሲዱ። ቢንያም ብ278 ነጥቢ ይመርሕ። ፊሊፕሰን ብ203 ይስዕቦ፣ ኣንቶኒ ቱርጊስ ድማ ብ141 ነጥቢ ይኽተሎ። ን7 ዓመታት ኣከታቲሉ ንቱር ዲ ፍራንስ ዝተዓወተሉ ንጉስ ተቓዳሚ ብሽክለታ ዓለምና ወዲ 52 ዓመት ኣሜሪካዊ ላንስ ኣርምስትሮንግ ኣብዚ እዋን ኣብ ትንተና ብሽክለታ ዝነጥፍ ዘሎ ኮይኑ፣ ሕጂ እውን ብዛዕባ ኤርትራን ቢንያምን ከምዚ ክብል ተዛሪቡ። ንዓይ ካብ ዓለም እቲ ዝበለጸ ስፖርት ቅድድም ብሽክለታ እዩ። ኤርትራ ድማ በቲ ዝበለጸ ስፖርት ኣብ ዓለምና ቀዳመይቲ እያ። በቃ ብሕጂ እቲ ቀንዲ ዕላማይን ድሌተይ ናብ ኤርትራ ምብጻሕ እዩ ክብል ናብ ኤርትራ ናይ ምብጻሕ መደብ ከም ዘለዎ ላንስ ኣርምስትሮንግ ገሊጹ። ኣብ ቀዳመይቲ ጉጅለ ዝርከብ ዮናስ ኣብርሃምሰን እቲ ኣብ ዝበዝሐ መድረኻት ናይዚ ውድድር ዝሃደመ ተቓዳማይ እዩ። ኣብርሃምሰን ኣብ ቀዳማይ፣ ካልኣይ፣ ሻምናይ መበል 12 መድረኻት ብድምር ኣብ ኣርባዕተ መድረኻት ንዓባይ ጉጅለ ኣጥቂዑ ዝሃደመ ተቓዳማይ እዩ። ፈረንሳ ብ706 ናይ መድረኽ ዓወታት ቱር ዲ ፍራንስ ኣብ ቅድሚት ትስራዕ ሃገር እያ። ቤልጁም 488፣ ጥልያን 264 እተን ቀዳሞት ሰለስተ ሃገራት እየን። ኣብ 127 ኪሎ ሜትር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕ ወሪዱ። ኣብ 135 ኪሎ ሜትር ኣባል ቀዳመይቲ ጉጅለ ኣንቶኒ ቱርጊስ ካብታ ዝነበራ ጉጅለ ተሪፉ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኣብርሃምሰን ቀዳማይ ኣትዩ 1 ነጥቢ ወሲዱ። ኣብ 138 ኪሎ ሜትር ኣባል ቶታል ኤነርጂ ኣንቶኒ ቱርጊስ ብዓባይ ጉጅለ ተታሒዙ። ኣብ 153 ኪሎ ሜትር ዝነበረ ናይ ግዜ ፍልልይ ናብ 40 ካልኢታት ወሪዱ። ኣብ 162 ኪሎ ሜትር ቀዳመይቲ ጉጅለ ሙሉእ ብሙሉእ ኣብ ትሕቲ ምቁጽጻር ዓባይ ጉጅለ ኣትያ። ጸወታ ንኽዛዘም 12 ኪሎ ሜትር ምስ ተረፎ ስሎቬንያዊ ኣባል ሬድ ቡል ቦራ ሃንስግሮ ፕሪሞዝ ሮግሊች ዝርከቦም ብቁጽሪ ብርክት ዝበሉ ተቐዳደምቲ መውደቕቲ ኣጋጢምዎ። ሮግሊች ብደቂ ጋንቱ እናተሓገዘ ምስ ዓባይ ጉጅለ ዝነበሮ ናይ ግዜ ጋግ ንምጽባብ ኣብ ስራሕ ተጸሚዱ። ኣባል ኣልፔሲን ማቲው ቫንደር ፖል እውን ካብ ዓባይ ጉጅለ ተሪፉ ምስ ናይ ፕሪሞዝ ሮግሊች ጉጅለ ተጠርኒፉ ዝርከብ ተቓዳማይ እዩ። ጸወታ ንኽዛዘም 5 ኪሎ ሜትር ምስ ተረፎ ዓባይ ጉጅለ ንፕሪሞዝ ሮግሊች ናይ ደቂቕን 34 ካልኢትን ናይ ግዜ ጋግ ኣንጺፋትሉ። ጸወታ ንኽዛዘም 700 ሜትሮ ምስ ተረፎ ቢንያም ግርማይ ኣብ ማእከል ዓባይ ጉጅለ ይርከብ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ቢንያም ግርማይ ካብ ድሕሪት ተበጊሱ ንመወዳድርቱ ብዘገርም ቅጽበታዊ ውድድር ረቲዑ ንውድድሩ ብ4 ሰዓትን 17 ደቂቕን 15 ካልኢትን ብምዝዛም ንሳልሳይ ግዜኡ ዕዉት መድረኽ ቱር ዲ ፍራንስ ብምዃን ሃትሪክ ሰሪሑ። ኣባል ቲም ቪዝማ ዎንት ቫን ኣርትን ፈረንሳዊ ኣርናው ዲላይን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ቀንዲ መወዳድርቲ ቢንያም ግርማይ ያስፐር ፊሊፕሰን ድማ ሻድሻይ ተርታ ሒዙ ኣትዩ። ቢንያም ግርማይ እቲ እንኮ ኣብዞም 12 መድረኻት ሰለስተ ናይ መድረኽ ዓወታት ዘመዝገበ ተቓዳማይ ንምዃን በቒዑ ዝርከብ ተቓዳማይ እዩ። ቢንያም ኣብዛ መድረኽ ዘርኣዮ ናይ ቅጽበታዊ ውድድር ዓቕሚ ብቕዓቱ ናብ ፍጹምነት በቒዑ ከም ዝርከብ ዘረጋገጸሉ ቁመና እዩ ኣንጸባሪቑ። ቢንያም ግርማይ በዚ ዓወት ተሓጊዙ ድምር ናይ ፕሮፌሽናል ዓወቱ ናብ 16 ኣበሪኹ። ቤልጂማዊት ክለብ ኢንተርማርሸ ድማ ድምር ናይ ግራንድ ቱር ናይ መድረኽ ዓወታ ናብ ትሽዓተ ኣበሪኻ። በዚ መሰረት ታደይ ፖጋቻ ብ49 ሰዓትን 17 ደቂቕን 49 ካልኢትን መሪሕነቱ ዓቂቡ ወጺኡ። ቤልጁማዊ ሬሚኮ ኤቨነፐል ብደቂቕን 6 ካልኢትን ድሒሩ ካልኣይ፣ ዮናስ ቪንጌጋር ብደቂቕን 14 ካልኢትን ድሒሩ ሳልሳይ፣ ኣብዛ መድረኽ ግዜ ዝኸሰረ ፕሪሞዝ ሮግሊች ብ4 ደቂቕን 42 ካልኢትን ድሒሩ ናብ ሻድሻይ ተርታ ወሪዱ። ቢንያም ግርማይ መበል 104 ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ ብ328 ነጥቢ መሪሕነት ቀጠልያ ማልያ ብናይ 111 ነጥቢ ፍልልይ ኣስፊሑ። ቤልጁማዊ ያስፐር ፊሊፕሰን ብ217 ነጥቢ ይስዕቦ። ፈረንሳዊ ኣንቶኒ ቱርጊስ ብ141 ነጥቢ ሳልሳይ ተርታ ሒዙ ይኽተሎ። ስሎቬንያዊ ታደይ ፖጋቻ ብ36 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣብርሃምሰን ብማዕረ 36 ነጥቢ ብዓቐብ ዝደየቦ ካሳጎረ ተበሊጹ ካልኣይ፣ ዮናስ ቪንጌጋርድ ድማ ብ28 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሚኮ ኤቨነፐል መሪሕነት ብሉጽ መንእሰይ ውሑስ ገይሩ ኣሎ። እስጳኛዊ ካርሎስ ሮድሪገዝን ኣሜሪካዊ ማቴዮ ጆርጊንሰንን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ብጋንታ ዩናይትድ ኣረብያን ኤምሬትስ ቲም መሪሕነታ ቀጺላ ኣላ። ቱር ዲ ፍራንስ ዓርቢ 12 ሓምለ መበል 13 መድረኹ ክቕጽል እዩ። መበል 23 ዓመተ ውድድር ቺን ሃይ ሌክ ሓሙስ 11 ሓምለ ብሓሙሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 127.2 ኪሎ ሜተር ዝርሕቐት ውድድር እዮም ኣካይዶም። ነዛ መድረኽ ድማ ኣውስትራልያዊ ኣባል ኣልፔሲን የንሰን ፕሎውራይት ንውድድሩ ብ2 ሰዓትን 58 ደቂቕን 46 ካልኢትን ብምዝዛም ዕዉት ሓሙሻይ መድረኽ ቺን ሃይ ሌክ ኮይኑ። ኢጣልያዊ ዴቪድ ፕሪስኮን ዴንማርካዊ ኣሌክሳንደር ሳልብን ድማ ካልኣይን ሳልሳይን ኣትዮም። ቻምፒዮን ኣፍሪቃ ኣባል ኣስታና ሄኖክ ሙሉብርሃን ካብ ዕዉት ግዜ ከይከሰረ መበል 12 ተርታ ሒዙ ሕንጻጽ ረጊጹ። ነዚ ውድድር ኤኳዶራዊ ኣባል ካጃ ሩራል ኣልቬሮ ጄፈርሰን ሰቤዳ ብመሪሕነቱ ይቕልስ ኣሎ። ሄኖክ ሙሉብርሃን ብ2 ደቂቕን 26 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ሄኖክ ሙሉብርሃን ብ47 ነጥቢ መሪሕነት ቀጠልያ ማልያ ዓቂቡ ወጺኡ። እስጳኛዊ ማሪዮ ኣፓራሲዮ ብ23 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ሄኖክ ሙሉብርሃን ብ19 ነጥቢ ካልኣይ ተርታ ሒዙ ኣሎ። ዙር ቺን ሃይ ሌክ ዓርቢ 12 ሓምለ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 205.6 ኪሎ ሜተር ዝርሕቐት ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ደጊምና የውሃና እናበልና ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።